تصوري أحلفه بكى حالي وتيزبله تربيونا بخا كله تصوري أحلفه بكى عينا وزن مسايسن زنو نعم الأخي أبكر ما يقريو عينا وزن مسايسن زنو أي فرح معبلت تلعله أي فرح ما يتعافره أي فرح سلفي تتلعله أي فرح نكسي عبير أبكر ما يقريو عينا وزن مسايسن زنو نعم الأخي أبكر ما يقريو عينا وزن مسايسن زنو أي فرح أي تنقل عينا وزن أي ربشن أي فرن أي تنقل عينا وزن أي ربشن سلام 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 مليء اللولبي سلام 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 مليء اللولبي حقوس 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 مليء اللوست حقوس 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 مليء اللوست علوني أملأخ سرك بلاي سرك بلاي مززوعو جبت للي علوني أملأخ سرك بلاي سرك بلاي علوني أملأخ سرك بلاي سرك بلاي مززوعو جبت للي علوني أملأخ سرك بلاي سرك بلاي كابتن فازين العلي تقرب سلام تخاطرت زي channel كمية لهم رحس مجمار ناي عمت إسرع شديشان يقبرلنا يحجد ما بزعبا ونركب ينا خن الزرارب ولد مسدق قوم زلو ومركب زميل كتينا خن الزرارب سلازي بزعبا خن زراربينا ممر قبر أبنكو عبدحن متصخة تخاطرت زي channel دما زيابير مساخاتكم يهون هجي قدامي تحطهم بأردلاتني ممر قبر أب عدمنت عنان هيبنا جزيه هيبنا نزي كنقرب كاب فقده
نزين كنزارب نبزحت كأنا برخت كم بخون متولني قدامي تحطو زلاتني أمونغو ولدن ولودن زلو قريتشت وي زي مرددا انتاي يمثل مفتحي اخنتاي زيادة قداميتي نزارب الله حتى أملاخ مسخا يكون أملاخ يسنيخا እታ ካልኣይቲ ሕቶ ድማ ቆልዑ ካብ ገዛ ምስ ወፁ ዝገጥሞም ግድላትን ቆልዑ ካብ ገዛ ምስ ወፁ ዝገጥሞም ግድላትን መፍትሒኡ እንታይ እዩ ኣብ ደገ ዝገጥሞም ግድላትን መፍትሒኡን ዝብል ኢና ክንርኢ እዚኣ ከዓ ክትምልሰለይ ትሕትና ይሓተካ ኣምላኽ ዝተመስገነ ይኹን ካልእ ሳልሳይ ሕቶ ፀቕጢ መዘና ብኸመይ ክብድህዎ ይኽእሉ ፀቕጢ መዘና ኣሎ ዶ ብኸመይ ክብድህዎ ይኽእሉ ዝብል እዚኣ ክትምልሰለይ ይደሊ ሰለስተ ሕቶታት እየን ዘለዋኒ እግዚኣብሔር ምሳኻ ይኹን ኣምላኽ የሰኒኻ ተባረኽ قديما يخبلو زدلي غني الله ينزع الدل زهبكاني بتعمي أدلاي زخونا نجارات ويزسي حبرة سبنا تزفلت أو زبها الحتو زي نحنا ولدن ولدن دقراج ونجار زي جبا كالينا نبلو زلنا قنا يقات مالو كم يقولون نتزفكرو ولادي مستزفكرو ولادي مستزفكرا عده كم يقراج أو زبلسي قن بتعم خاص قنينو زقات مزلو نجار انت خوي نقات مالو إلنا خنفتحو مفتان تبوق أنا حجز مستيرة تبيقو يرد عن اللو بفلاي نزوم أبسدت زلنا ولدن وولدن قل نجار علو زعتونا نحناس نتو مبحا بعد نعب خلنا سبونا بروابتنا لك حبنا نارينا كم تسنة سرعتو من ناخدنا إنا نخيديرنا لك حبنا نبوهم كأزازو تارينا نحنا خاخ إزاز كم زلوو إذن نارينا سلازوخنا دحني قلل زبالي نيرو حجقن أبقال حلم مسينا توم دك ناس زرعيوه ودا حوبو وي قربيت وي قال سنولو كال زيغا خال عليت كال بحال زلوو زرعيلو مخا كال عينت كبرنت ولاد زهبلو بزح نجار يم تسمكو خاب دقة مالتي حجي أبتحتنا خين ملس قالوا قربات جروب سي العلنا سي أطبقنا نزارب سكي بخفت لبس كان نزارب تبعها هي الناسي ندقنا دون مهرم ويس نحنا نمهر تبل حطهم تينا أنتين نحنا نمهر لنا شعو نحنا نمهر لنا نحنا بزعبا دقنا نمهر بزعما جزار سنخ نمهر قريتش تسألوا بدقنا مو اسكن نحنا إلنا شعو أمنتاي جمناسي بأب نحنا مس أناسي مو نحنا أنت عينة ولدينا أنا خم أبو خم أدي سنت عينة ولدينا نحنا قد مسكن كبار لنا دحر أبتنا هنا كنرق خلنا سي 4 عينة بارنتين له 4 عينة أتعبابيا ولد له كابزم حادي أن ويكلتي أن هنا أخو خناين إذا 4 عينة ولد تماهيرناين أب أيو لك تقريت أنت عينة ولاد مخاني مسفلتكوس تقريت أبتنا تي انت عينت ولاد مخاني بس يزمت زم 4 دقاقي مزمهرم تمرت له زم permissive parenting بحالو له زيهم تايوم زم عينت زياتهم صدرا زيهم بزح فقري زلوهم قنا حيدة حقي زلوهم ابتقازيهم الزيوم سلازف قروهم ندقهم الزيوم مالت أبكى بالومس زي كله أزيم سلزف قربهم التحقي أبتابيت فخذ بلاي ود قلق قبر كله ولا عاقلق قبر كله كابت فقر التلا عليه بزو حقي يلا نزي أزمز ولعة ولد بقى حقي زي كيدو يجمر أبتا جزامو دحر نتا
أزيوم مسعررين ويك أمس برتع حمق نجر ويلاي لو مسي قبلوا متجمرتم ولدي ناب حق خملسوا يفتنون أتولد مو أتولد جن نخملس كجراج أو تزي كوي نخملس يتسقم هجزم ولد زيهم أزيوم يمدك أم ذكروهم ما ساعتي يلن حق فوز بلا حقي بتابيت زلو دلا يكبر ودنا نديو أين قطعيو أين قنطوو حقنا خبرل أين بزحلو أين تشكونو سلازخونه دحر جن سعر رمو أتا بحق نملسو يخون كملس أبزيك لولو درجة مس بصحي شعو ولدني ولادن أبقريتش أتبع لهم العلم تقريتش أتريهم نايزيهم حج نايزيهم عينة ولد زيهم سلا حق في كيسهم سلا جمروا أبتابيت نسياسة عريرة بقريتش التغييرة أبتم كالوت كا أو ترى بارنتس كا زيوم كا بتعمي بتعم هبتمات يوم توم جزان بلهم بزوح اللوم كمبيوتر تبلت قلعة كمبيوتر بوز عزز ويم زبوا بكا أبزو سدن تبلهم يوزدوا ويم لايبراري وسدن تبلهم يوزدوا ويم ممهر تسوي عدكم تتوهلي يقويو يم كله نايت زبالهم يم ززو هبتخ أسلا زلهم كأ زبالهم كله عما تيلو عما اللوا كله اللوا إذا كل ذهبوا سدرع كابت ورودم كا عبي نجار يصباي عبي نجار يصباي ما تقلع ولد جن ناي تمرتنا عمره قدايو كم تم برتعت نفعت مهارو خون ويكا كم تم نفعت ولد خون أيكلنيو حجت تتصبيت تزجبر هو تكبر تقولوا زعززم ذهبوا زقوي ضد حريقو انت يوم تصبايو اي ستودنت يوم تصبايو سجن اي خون أيكلنيو دحار أي زي متأخا تبايل ويكاز زي نفعك مستم بلوصات سلا زي كون كاز بالقريتشتي زلعت حجيت عينة ولادي وهم أمتيوه ولدنا كله نهبنا يوسي سلمتاي زقبر زكالو غيرو مستم بلوصات زي ترخبه زبل قريتشتي يم دلع له زي يوم سلمتاي زي تعوته سلمتاي صبو زي كونه سلمتاي طباي زي جبره سلمتاي كل يوم ززو سلمتاي كله حقهم يما ركبهم يم جنا قريتشت هالعلو كم تزدلي وصل زي كونه قريتشت هالعلو تمثال سايكا اوفر بروتكتيف بارنتين يوم كازيوم زوم اوفر بروتكتيف بارنتس يوم تايوم سي ودوم سبك وزع تايلوس كمز قال زقط لا يمسلم قال انت هن حو حيزو الكتريك زو حيزو قال بقى ودنا بزي اسطوي بزي اخيدو ابي كيتكا انت غيركا بقى عقول يوم تصببلو اوفر بروتكتيف بتعمي أزيم يوم لعقمهم يوم ودهم قالهم قال خيت قونهم بقى إذا رنت زيهم كا نعوز حق زوا زلوا مشيلوهم قال خي قول يوم دتصابات أبو زلوا قال خي قول له يوم زري زلوا قنا تقول عاب بتعم عقول طبيبه مبلع مستايم كليامه إذا حنك أكايو إذا قاليو إذا قوق أكايو إذا قاليو نابل بقى عقول يوم دسبولو نعم حاليتي وتصبق يزمثل قول عقن بقى خبزي أمس ما أسي خاتف الله يزبل قريتشتي زي العل بقى مزيام كخون هيكلني يزبل أبزي أن أقرأ مقدي على زيت أغسى بتعمي أب تنبيت إسكيل 10 شومان 4 سنتايلو كم تي نفسي اتولادي نفسي اتولد كأنها تيا إلو نعنا خم مثلا نمبر إكزابير نتم ولد دي خي ترفه بروتكتيف سي إكزابيري نعنا ونكنوص كلنا خنزور كلنا ماكينة خصحتنا خلا زحلوا الناس إكزابيري كم تنعنا زحلوا لنا إكزابير كاي يحلوا لنا سلازي أوبر بروتكتيف مخان ولعة سي كاب إكزابير نلعل حللوز مسلكة كاب كل أوصي كتعبيه إلك تحسب ما أوبر بروتكتيف غير كجريتشت كتلعل كم زخيل موت جريتشت بزي اللعل بزي انتايو خبت ولادين تعبابيو ولاديو مالتهم أجميروا توم رابع أيكا أوتورتاريانس يوم زيهم كان تايم تقبروا نتقول عحيدة يوم زبوه
انت خيلكا تا مبرهت بزدلاس ريفلكشن تقبر على دحاركم كورس عينا دحان ذا زداربا زلو هري شيء آه. كمزيا سكهجي حيز دو سكقرب بل قرب هو بقى حتى تنقص عسكر لها سايت مثلا على ريفلكشن الشيء او متيا متيا رئي الله حق رئي دحن انت تلقس يا مسلني سكقرب الشيء بل قرب سكبل نره بقى تفي احج الشيء هري سكهجي سوري እግዚአብሔር ይባርክ ኣብቶም ራብዓ ዓይነት ወለዲና በፂሕና ጅምራዶ እሺ ኣብቶም ኣርባዕተ ራብዓይ ዓይነት ወለዲ ከዓ ኣውተርታያንስ እዚኦም የብሎምን ነቲ ቆልዓ ከምቲ ኣብ ዓድና ዝበሃል ሓመዱ የልዕሎ ሓመዱ የዕብዮ ዝብልዎ ሓመዱ የዕብዮ ዝበሉ ዘይግደሱ ብኩሉ እዮም መምህር ፀዊዓቶም ኣይከዱ ላይብረሪ ኣይወስድዎ እንታይ ኢኻ ተማሂርካ ኣይብሉ ምንም በቃ ሓመዱ ይዕብዮ ዝበለ ማለት ባዕሉ ይዕቢ ዓይነት ዝበሉ ምንም ዘይግደሱ ወለዲ እዮም እዚኦም ወለዲ እዚኦም ድሓርሲ ኣብቲ መወዳእታ ከዓ ከምቶም ብዙሕ ዝገበሩ ቀዳማይ ዝበልናዮ ፐርሚሲቭ ፓረንቲንሲ ኩሉ ዝሃቡ እሞ ዝሰኣኑ እዚኦም ግን ሓንቲ ከይሃቡ ነቲ ቆልዓ ከመይ ጌርካ ጭራ ወፂኻ ዝብሉ እዮም ሕጂ እቲ ቆልዓ እንታይ ገይሮም ለዮም ከምዚ ዘየምፅኣኹ ድብሉኒ ዝብል ግርጭት እዩ ዝለዓል ስለዚ እንታይ የኽብል ኣብታ ሕቶናሲ ንሕና ወለዲሲ እንታይ ዓይነት ወለዲና ምዃን ቀድም ድሓር እንታይ ዓይነት ቆልዑ ከዓ እንታይ ዓይነት ውሉድ ከነዕቢ ኣለና ከዓ ክንሪኦ እዩ እቲ ሓደ ስለዚ ኣካይድኦም ካብ ካብ ቆልዑ ክንጅምሮ ማለት ንሕና በቲ ባህልና ቆልዓ መን እዩ ኣይንፈልጥና ንኩሎም ኢና ቆልዑ ንብሎም ግና ቆልዓ ነናቱ ደረጃ ዕድመ ኣለዎ ንኣብነት ቶም ካብ 0 ክሳብ 5 ዘለው እሶም እዮም ቀንዲ እዛ ጥቕሲ እዚኣ ትምልከቶም ንቆልዓ ክኸደላ ዝግብኦ መገዲ ኣላሙዶሞ ምስ ዓበየ ካብኣ ኣይፍለን እዩ ነዚኦም ክተላሙዶም ትኽእል ኢኻ ፅቡቅ ጌርካ ኣብ ኢድካ እዮም ዘለው ምሳኻ እዮም ድቅሱ ኣይወፁን እዮም ደገ ምስ ኣቦን ወይ ምስ ኣደዮም ዝነብሩ ዝቕመጡ እስኻ ዝበልካዮም ጥራዮም ኣብ እምሮኦም መሊኡ ዘሎ ኣብታ ፃዕዳ እምሮኦም ዋላ ሓንቲ ዘይነበረ ንስኻ ኢኻ የሱስ ፍቕሪ እዩ እናበልካ ዲኻ የሱስ ሕፃናት ይፈቱ ንኩሎም ሕፃናት ዓለም ይፈቱ እናበልካ ዝነገርካዮ ክትነግሮ ትኽእል ሽዑ እዩ ንሕና ቆልዓ እዩ ስለ ዝበልና ኩሎም ኣይኮኑን በብደረጃ ቆልዑ ኣለዎም ስለዚ እቲ ዕድመ ዘይምፍላጥና ንባዕሉ ግርጭት የላዕለልና ኣሎ ንኣብነት 0-5 እዚ ዝበልናዮ 6-8 ዘሎ ከዓ ሕጂ ንመጀመርትኡ ካብ ገዛ ኪንደርጋርደን ኮይኑ ወፂኡ ደገ ኣደ ነራ መምህሩ ኣቦ ነሩ መምህሩ ዝቀየረ እዩ እዚ መምህሩ ዝቀየረ ተምሃራ ቆልዓ ሕጂ ንሕና እታ 6-8 ዘሎ ፃዕሪ ከም ዘለና ኣይፈለጥናን ስለዚ ኣብዛ 6-8 መምህረይ እምበር ከምዚ ኢልሃኒ ወዲ ክላሰይ እምበር ከምዚ ኢሉኒ ክብሉ ክጅምሩ ከለዉ ናይ ምፅራይ ግዜና እያ ንሕና ሽዑ ተዝበልናኩም ቁንዑ ብከምዚ መሰረት ናበልና እቲ ጭብጥ እነትሕዘሎም መገዲ እዩ መምህሮም ገለ ትብሎም እንታይ ተማሂርኩም ምስ በልናዮም ንሕና ምሳና እዚ ሰማማዕ ትምህርቲ ትብለና ታጓልና ወይ ትወድና ሽዑ እወ ርኢሞ እዚ ማለት እዩ እናበልና እታ 6-8 ናይ ነፅርየላ ግዜ እያ ነፅርዮም ንሕና ነፅርየሎም ዝዘራእናዮ መታን ክርዳት ከይኣትዎ እዚ ተሓቂ እናበልና ነላምዶም 6-8 እያ ሕጂ 8 ድሕሪኡ 9-13 ዘሎ ናትና ሪኦሞ ናይ መምህርና ወይ ናይ ደገ ከዓ ሪኦሞ ሕጂ ዝሰምዑሉ ግዜ ኣይኮነን ኣይኖ ዝብሉሉ ግዜ እዩ 9-13 እወ ፈልጠ ዝብሉ እዮም ክሰምዑ ኣይኮኑን ሕጂ ኣብቲ 0-5 ካብ 0-5 ዘሎ ተፃዒርና ነርና 6-8 ከዓ ኣፅሪና ነርና ተኮይንና 9-13 እቲ ኣይነው ዝብልዎ ዘለው ናይ ሓቂ ኣይነው እዩ የሱስ ጎይታ ምዃኑ መድሓኒ ምዃኑ ሕጂ እዮም ዝፈልጥዎ ብዙሓት ኣለዉ ኣብዚ ጀሚሮም ናይ ቤተክርስትያን ኢንተረስት ሰባት ኮይኖም ቆልዑ ንዕናይ ቤተክርስትያን እናበሉ ንስድሮኦም ዝህቡ ኩሎም እዚ ዕለት እዚ 9-13 ዘሎ ብዙሓት ኣብቲ ናይ ቀደም ንሰምዕ ነርና
መኣስ ጎይታ ተቐቢልካ ኢልካዮም 11 13 ዝብሉ ንሰምዕ ነርና ኢና ስለዚ እቲ ዓይነው ግዜ ክሳብ 13 እዩ ንሕና ዘይተመሃርናዮ ኣብ ሕብረተሰብና ብዙሕ ስታይ ዘይገበርናሉ 14 ምስ በፅሐ 13 ምስ በፅሐ እውን ቆልዓ ኢና ንብሎ ግና እግዚኣብሔር ዝፈጠሮ ኣሎ እቲ እግዚኣብሔር ማቹርድ ዓቢኻ ኢኻ ዝብል ፍጥረት ኣብኡ ፈጢሩሎም ኣሎ ኣብ ውሽጦምሲ ሕጂ እኳ ኣቦኻ ዝገበሮ ምዝዋር ክትዝውር ትኽእል ኢኻ ሕጂ እኳ ኣዴኻ ጣይታ ዝኽኣለታ ክትክእሊ ትኽእሊ ዝብል ናቶም ሄርሞን ኣሎ ተሲኡ ኣሎ ውሽጦም ድደፍኦም ዓቢኹም ኢኹም ኣኺልኩም ኢኹም ዝብል ኣሎ ንሕና ግን ብደገ ከም ወለዲ ነኖ ቆልዓኺ ዘለኻ ቆልዓኺ ዘለኺ እናበልና ክልተ ዝጋጮ ነገር ንገበልና ግርጭት ፈጢርና ኣለና ስለዚ ወለዲና ግርጭት ፈጢርናዮ እዚ ክንርድኦም ኣይከኣልናን እቲ ሄርሞን ኣይተረዳእናዮን 13 ዕድመ ማለት እንታይ ማለት እዩ ካብ 13 ሳብ 18 19 ዘሎ እንታይ ማለት እዩ ኣይፈለጥናዮን ኣይተመሃርናዮን ቆልዓ ወዲ 3 ወዲ 5 እናገበርና ትሪት ንገብሮም እቲ ግርጭት ኣብኡ ኣሎ ብን ከምዚ እቲ ግርጭት ክትሪኦ ከለካ ኣይ ቲንክ ፍልጠት ይጎድለና ኣሎ ሓደ መን እዮም ደቅና ንመን ኢና ንዕቢ ዘለና ንሕና ከንቲ ዓይነት ወለዲና እዚ ኣፀቢቕና ፍልጠት የድልየናዮ ዝብላነይ ሰኣን ፍልጠት ግርጭት ንኣቱ ኣለና ኣብ ገዛናዮ እቲ ግርጭት ጅምር ዘሎ ብወላድን ብውሉድን ተዚ ከየንውሓ ፀቢቐ እዚኣ ክትኣኽለና ጎይታ ባርካ ብጣዕሚ ፅቡቅ እግዚኣብሔር ይባርክካ ኣነ ሕጂ ቁሩብ ከምዚ እንታይ ክንምላኣሉ ምኽኣልና ንኣብነት ካልእ ግርጭት ዘምፅኡ ማለት ምስ ወላድን ውሉድን ደየሰምዑ ንኣብነት ብቤት ትምህርቲ 9 ካብ 10 ሒዙ ይመፅእ ንኣብነት ሕጂ ተቐዳዲምና እንታይ ረኹምካ እዚኣ ተጋጊኻያ ይብል ትወላዲ ንብል ማለት ኩላትና እውን ክንብሎ ንኽእል ነገር እዩ ግን እንታይ ክኸውን ዝግብኦ ነይሩ እቲ እዚአን 9 ፅቡቅ ኣምፂኻየን እዚኣ ደኣ ብኸመይ ተጋጊኻያ ክትብሎ ዳ እዩ ዝግባእ እምበር ተቐዳዲምካ ተኾንካ እዚኣ ተጋጊኻያ እንድሕር ኢልካ እቲ 9 ደይበዝሕ ንብለካ ሕጂ ኣብ ንዑ ኣብ ምኹራይ ተምፅኦ ማለት እዩ ሕጂ በቲ ፅቡቅ ነገር ክንጅምር በቲ ናዕዳ ክንጅምር ዝግባአና በቲ ኔጌቲቭ ንጅምር እሞ ወይ በቲ ወቀሳ ንጅምር ወይ በቲ ዝጉዲልዎ ዘሎ ንጅምር እዚ እውን ሓደ ካብቲ ግርጭት ዘምፅእ ኮይኑ ይስማዓኒ ካልእ ብሓቂ ምናልባት ተስፍሖ ትኽእል ኢኻ ድሓን ካልእ እውን ዝሪኦ ማለት እዩ ሞባይል ስቕ ክብለልካ ክትቦ ትፀንሕ እሞ ድሓር ምስ ረበሸካ ወይ ገለ ሂብካዮ ፀኒሕካ ካልእ ግዜ ሒዝዋ እንተፀኒሕካ ተሃርሞ እንታይ እዚ ኮይኑ ሰብኣይ እንታይ ኮይና እዛ ሰበይቲ በትማሊ ሂቦምንስ ሎሚ ከዓ እንታይ ኮይኑ ሃርመኒ ኣሎ ሕጂ ከምዚኦም ዝኣመሰሉ ንዖምን ምርዳእ ክሳዕ ዝስእንዎም ዝኾኑ ነገራት ሓደ ስሩዕ ከምታ ኣብታ ቀዲምካ ክትገልፃ ፀናሕካ ማለት እዩ ሕጂ ንስኻ ስሩዕ ኣተሓዛ ስለ ዘይብልካ ዝመፅእ ዘሎ ግርጭት እዩ ሕጂ ስሩዕ ኣተሓሕዛ ክህልወካ ኣሎ ኣብታ ዘውፃእካ መደብካ ፅኑዕ ክትከውን ክትክእል ኣለካ ኣይተሓዝ ተኮይና ኣይተሓዝያ ብሓቂ ለምንታይ ኣይተሓዝ ከም ዝበልካ ኢኻ ክትርድኦ እዩ ዝግባእ ግን ንሕና ስቕ ክብሉልና ምእንቲ ንኣሽቱ ከለዉ ነልምዶም ድሕሪ ከመይ ገይሮም እዮም እሞ ካብቲ ከምዚ ትግለፅ ፀኒሐ ከምቲ ትገልፆ ፀናሕካ ሲ በቲ ሰንኩፍ ኣተሓሕዛ ናትካ እዩ እቲ ሽግር ተፈጢሩ ዘሎ ሕጂ እዚኦም ከምዚኦም ዝኣመሰሉ ብፍላይ እዞም ሕጂ ሓደሽቲ ወለዲ ዘለዉ ማለት ንኣሽቱ ቆልዑት ዘለውዎ ነዚ ከምዚ ዓይነት ነገራት ካብ መጀመርታ ከምቲ ክግለፅ ዝፀንሐ ካብ መጀመርታ እናኮስኮስዎም እንተኸይዶም ዝሓሸ ክኸውን ይኽእል እዩ ተዘይኮነ ስኢልካ ልሚድካዮ ፀኒሕካ ድሓር ዓግቶ ተደለካ ሞባይል ከተሕድጎ እንተበልካ ኣይከውን ካልእ ድማ ከምኡ ማለት እዩ እዚ ከም ኣብነት ኢና ንገልፆ ስለዚ ብጣዕሚ ፅቡቅ ዝኾነ መግለፂ እዩ ወሃብ ዘሎ ጎይታ ዕዚዝ ይባርክካ ኣሜን ብጣዕሚ ፅቡቅ ነገር ሕጂ ስታክ ኮይና ኣላ ምስልኒ ዕቢናዮ ወድና ንኣብነት እሺ ሕርያ ኣለኹ ዶ እዚ ደቅና ሲ ካብ ገዛ ዝወፅኡላ 18 ዕድሚኦም ምስ ኮኑ ንበሎ ምክንያቱ ድሓን በኣ ንኺድ በቲ 18 እሞ ከመይ ዝበለ ቆልዓ ዕቢና ከመይ ዝበለት ጓል ከመይ ዝበለ ወዲ ዕቢናዮም ስነ ስርዓት ዘለዎም እዮም ከምኡ ብተመክሮ ዝተረኽበ ክነግረኩም እየ
نمن كم نبي بايتان علبهم كم زلنا حج كيد دينا يو كم زي ناي نسر كوا كيد لنا نقلبهم تنخون كيد مسبلنا يوم كيدولنا هنا مبر نبل ويك أبكالج بتصحينا نبل مبر أمنتاي ودقة بزح بزح زوم زحلفنا ولدي بزح تقودينا هنا مالت أمنتاي كم زو ودقو مسمان يوم زلوا أبتزخدوه انتاي زلو مكتتالنا درجة قروسيو أبتجزا وتيو ساكسيت بقى تعويتنا كالج بتصحلنا زبل حقوسنا بتعمز حقوسنا أبو خنتاي له جن بتمكرو نحد قلعة زقات أمون تعالى الكتب إذا قلعة أي ستودنتي بتعمي أدي أخنتي تقادي لا عبياتو قدل تبلكم أزيونا قدل نجر نوعو اختبل سهوتي خفيلة عبياتو حرقن إذا قلعة بتمرتي أبتي 11 مسبت أي ستودنتي نيرو أي بقى ده حرسي هذا جروب با انتاي ده سبورتي تتصاوت قلي تقبر أما صنعت تراي إلهم كومبينس جيروما سبورت خلمد باسكتبول خلمد كومبينس التبابع ما حقهم يهم صنعت ترايسي سبورتس كذا وترالن يزبل تعي زرباز مسل جيروم نجيرومو أتم سبورت أجمر مسبلو رأيت بلوم سبم الأم تاغانتا من الاسغانجيا مالت بزح كي زلو وشتيو نزو قلع تو أبيلامو رأي مسبلهم بينك ملس حجي بقى هو يسخم ديهم قبل كملس تدلي كتكت أبيلامو درجة هو تحلي فمو حجي كم زيتات زقات مزلو بتحبرة السبنة قدمنا بكالج مخادو انتاي كقات مخانو تبع معدا تزهلو أين يتقنع طبق كوينكا كالج كاتودع أبعوت تبتصح بزح تمرت تزقبر I know myself نابلو خيدم بزح شلل زقبر دكنا له بزح شللتنا معلوبي أميو مبر ولدي كونن بدلهم أبي يم علي بوميوتي معلبت بايتا زعل بوي انتخي إلنا سدرا بيت أبي يوم نعلبهم زلنا أبي علي بوم انت نفلت تيازبلت استايا نحريو ناتخاتاتلنا خا بزي أي تخيدو بزد أخيدو نابلنا تبايتو زلو تنعبيهم تبق نيرو تزل أبانا زلان أبزي آيا تاشقر تجمر شعوت تبق نصه قلعة نصه تقوال تسددنا يناب كاليسي كالا أتحساسبا كالي بكا تدرع فتاوي تسدرع نيرا سدرع تسأل بهلا تفكر نيرا بهلا تسأل مسقار تاتوتات قلمتات بكا اتي أبو أنا دي أنزي فتوو زنوارو نمتقبر قليل زخون الله قوينو سلازي انتاي بلالو خبزة مزا القباب بيلي ولدنا بينا نعلبهم زلنا دك أنا خدو خلو كوات خلو بجزانا كاب جزانا انت نتصنع أصنعنا تنخولو دحر مسموت أنا خي جلجيرم كي لو تجلجيرم مسموت أسي ماليسنا دينا نساردهم ويس كنحكم كنعرن خيلنا كنحكم كنعرن نخيل تنخيل بزي فقري أيكوني ولا أتم زعبنا يوم قلعس قالوا خينهم تدعى مسيومنا بفقر تزي تقبلنا يوم كانوا قاددوا تزي كويننا منم نمت أفرا يلن سلازي قال غيرهم زي كم تزعب خايهم زي كانوا خينهم تدعى تمليسهم فقر خاقن كم تنايك أدما تخون يا زبل سلازي أنتاي للخص أمتاي عم عليبهم تس وساني يا زبل دلخو أمتاي عليبنا يوم دكنا كتتلنا خمينيرو فلتتنا خميلو بزعبات هواه زلو جغرافيكالي يخون ويتم مسؤوم زلو قلعون تعينت قلعو مخانهم سي انت يفلت قلنا زي أن إشتو خلتتل تنقابرا صبق نيرو تنفلت أخا كم زي عيبل حتر مدهن ብጣዕሚ ፅቡቅ እግዚኣብሔር ይባርክካ ሕጂ እውን ብጣዕሚ ኣገዳሲ ዝኾነ ነጥብታት ይኽላዓል ፀኒሑ እዚኦም ናብ ኮሌጅ ዝኸዱ ዘለዉ ጥራይ ዘይኮኑስ ዋላቶም ናብ ቤት ትምህርቲ ሰዲድናዮም ዘለና ኣብ ጂኔር ይኹን ኣብ ትሕቲኡ ዘለዉ እውን ብዙሕ ኣብ ደገ ዝገጥሞም ግድላት ኣለዉ እሞ
مليء. ከም ወለዲ ነቲ ዝወዓልዎ ከመይ ውዒሎም ኢልካ ብፍቕሪ ከም ዝክበሃል ዝፀንሐ ብፍቕሪ ከመይ እንተገበሩ እዩ ድሕሾም እንታይ ውዒሎም ሓደ ሓደ ግዜ ዘሰንብድ ነገር እውን ይነግርዎም እሞ ንገለ ወለዲ هو ይብሉ ሽዑ ኩልፍ ይብሉ ከይነገርዎም ከምዚ ገይሮም ከምዚ ኮይነ ከምዚ ኮይነ ኢሎም ምስ ጀመሩ ሲ ምናልባት ዘይቅበልዎ ኩነታት ኣጋጢሞ ክኸውን ይኽእል ክቅፅል ኣይክእልኒ እዩ ሽዑ ሓሳባቱ ክገልፀሎም ኣይክእልኒ ሓሳባቱ እንተዘይገሊፅ ኢልካ ከዓ እቲ መፍትሒ ከተምፅእ ኣይትኽእልና ሕጂ ንዛረብ ፀናሕና ከዓ ግድልን መፍትሒኡን ኢና ንዛረብ ዘለና ስለዚ ግድል ከይነገረካ እቲ ቆልዓ መፍትሒ ከተምፅእ ስለ ዘይትኽእል ግድል እናነገረካ ከሎ ሰንቢድካ እንድሕር ምናልባት ዘይንቡር ነገር እውን ገይሩ ኣፍልጦ ድዩ ዋላ ፀቕጢ ድዩ ብዝኾነ ገይሩ ምስ መፀ እቲ ኩነታት ክነግረካ ሲ ትዕግስቲ ጌርካ ፀኒልካ ክትሰምዖ ክትክእል ኣለካ ኣብ መወዳእታ ሽዑ እሞ ኢልካ ናብ መፍትሒ ምናልባት ከምዚ ዓይነት ተመክሮ እንተልዩ ኮይኑ ከዓ እንተትውስኸና ፅቡቅ هو بحقي ሓደ ወላዲስ እንታይ ብለኒ እውይ እውይ ኢሉ ሰንቢዱ ብጓሉ እዩ ሰንቢዱ ጓለይ እምበር ገለ ኣምፅኣትለይ ገለ ኢልኒ እንታይ ደኣ ትገብሮ ኢልኒ ሓንቲ ቃል ኣይበልክዎን ገና ፍቅሪ ኢለዮ በቃ ብፍቅሪ ጥራይካ ክትረትዓ ትኽእል ነታ ተግባር እምበር ብካልእ እሞ ይከውን እዩ ስለዚ እታ ኣብቲ ክጋገዩ ዘሎ ከለዉ ናህና ሞራልና ወይ ከዓ ናህና ኢሞሽን ናህና ጓለይሲ ከምዚ ወደይሲ ከምዚ ዝብል ስምዒት ሕጊ ኣቢልና ንጓለይ ንወደይ ከመይ ገይረ ይመልሶ ዝብል ኣተሓሳስባ ክህልወና ከምዚኣስ ኮይኑ ኣሎ ከመይ ገይረ ይመልሶ ከመይ ገይረ ናብ ቦቱ የምፅኦ ከመይ ገይረ የረድኦ እንታይ ተገበርኪ ዝርዳእ እናበልና ኣብ ናህና መፅናዕቲ ደኣ ንከይድ እምበር ኣብቲ ዝበልናዮ ናይ ሕማቕ ቃላት ምውፃእን ምዕጋትን ድሕሪ ሕጂ ከዓ ከምዛ ዝበልካዮ ከዓ ኣይነግረናን እዩ ምክንያቱ ንሰምዕ ስድራ ኣይኮናን በቃ ብሕቡእ ዝገብሮ ነገራት እናበዝሐ ይኸይድ ምክንያቱ እቲ ግልፅነት ባዕልና ዓፂናዮ ግልፅነት ተተዓፅዩ ከዓ ብዙሕ ይትግበር ብዙሕ ነገር እዩ ዝግበር ኣብ ገዛ ስለዚ ሓንቲ ክንፅዕራ ዘለና ከም ወለዲ ግልፅነትና ከይትስበር ምስ ወድና ዘለና ምስ ጓልና ዘለና ርክብ ክትቅፅል ከመይ ጌርና ክትቅፅል ከም ዘለዋ ክንፅዕር ተዳ ቆሪፅናያ ቁርፅትያ ብዙሕ እከይ ከዓ ድሕሪኡ ዝመፅእ ሳዕብያን መጉሃይ እምበር መሐጎሲ ይኸውን ኣይክእልኒ መብዛሕትኡ ስለዚ እዛ ዓንተበይ ዝበልካ ደጊምና ክንብላ ግልፅነትና ምስ ደቅና ከይቋረፅ ምፅዓር እዚኣ ክትስምረላ ይደሊ ብጣዕሚ ኣምላኽ ዝተመስገነ ይኹን እግዚኣብሔርካ ክሕግዘና እዩ እንተ ደኣ ፅኒ ኢልና ሰሚዕናዮም ሲ መወዳእታ ሽዑ መፍትሒ ኣምላኽ ምክሪ ክበና እዩ ኣብ እምሮናት ብጥበብ እንታይ ከም ንምልስ ክንሓስብ ዕድል ህድእ ኢልና ክንመክር ንኽእል ኢና ማለት እዩ ስለዚ ምክርን ማዕዳን ክንህብ ተኮይንና እንታይ እቲ ግድል ምስ ሰማዕካየ ኢኻ ከምቲ ንጉስ ሰሎሞን ሲ ነተን ክልተ ኣንስቲስ ምስ ሰምዐን እዩ ፅን ኢሉ ምስ ሰምዐ ሽዑ እግዚኣብሔር ጥበብ ሂብዎ ነቲ ግድል ክፈጥሩ ኢሉ ማለት እዩ ስለዚ እቲ ግድል ከይፈለጥካዮ መፍትሒ ከተምፅእ ስለ ዘይትኽእል ኩሉ ግዜ ምስማዕ ከድሊ እዩ ማለት እዩ ከም ወለዲ እግዚኣብሔር ንኩላትና ወለዲ ይሓግዝ ብድሕሪኡ እታ ሳልሰይቲ ሕቶ ዘቕርባ ኩሉ ግዜ እዚ ናይ ምስ ወለዲ እንደገና ኣብ ከለጅ ምስ ከዱ ኢልና ከምኡውን ብጀካ እቲ ኣብ ላዕለዋይ ትምህርቲ ምስ ኣተው ሲ ኣብ ዝኾነ ይኹን ኣጋጣሚ ካብ ንእስነቶም ክሳብ ዝዓብዩ ዋላ ምስ ዓበዩ ፀቕጢ መዘና ዝበሃል ኣሎ እቲ ፒር ግሩፕ ሲ ብጣዕሚ እዩ ከምዚ ኣቐዲምካ እውን ጥቕስ ኣቢልካዮ ኢኻ ፅብቕቲ ኣብነት እያ ብናቶም ምክሪ ኣብ ዘይተደልየ ከም ዝኣተወ ገሊፅካ ኣለና ነርካ እሞ ምናልባት ኣብዚ ፀቕጢ መዘናሲ ናይ ብሓቂ
ንቆልዑት ወይ መንእሰያት ይሃስድ እዩ ብክልቲኡ ሸነኽ እዩ ንፅቡቅ ክኸውን ይኽእል እዩ ግን ፀቕጢ መዘና ኣብ ሕማቕ ግን ብኸመይ ኢና ክንምክቶ ንኽእል እሱ እዩ ከዓ እቲ ቀንዲ ኣሸጋሪ ኮይኑ ዘሎ ኣብዚ ግዜ ዘበናት እዚ ክትሪኦ ከለካ ማለት እዩ ብጣዕሚ እቲ ሓንቲ ትምህርቲ ትጎድለና ኣላ ኩሉ ግዜ ንሕና እውን ዘይረኸብናዮ ኣብ ንሕና ዕድመ ኣብ ትሕቲ ኣምላኽ ኣብ ትሕቲ ኣምላኽ ኣቦኻን ኣዴኻን ሓለውትኻ ሓገዝትኻዮም ዝጎደለካ ዝምልእ እዮም ዝብል ኣብቲ ህፃን ኣምላኽ ኣሎ ንኩላህና ዝከታተል ኣምላኽ ኣሎ ንኩላህና ዝሓሊ ኣብ ትሕቲኡ ግን ኣቦኻን ኣዴኻን በቃ ዝጎድለካ ዘበለ ኣሎናካ ዝብል ሰልፍ እንታይ ክንብሎ ኢና ናይ ገዛእ ርእስኻ ኣርጊፅካ ክትረግፅ ሓያል ምዃንካ ንባዕልኻ ምስ ወለድኻ በቲ ዝቡኻ ረድኤት እኹል ሓይሊ ከም ዘለካ ከመይ ጌርካ ትእምኖም ኢና ክንመሃር ዘለና ሕጂ ሰልፍ ስቲም እብሉ ሰልፍ ስቲም እንተደኣ ናይ ወለዲ ኣለዎ ኮይኑ ሓደ ቆልዓ ዝመፀ ይምፃእ ካልእ ሓይሊ ካልእ ፀቕጢ ኣይስዕሮን እዩ ምክንያቱ እቲ ናይ ወለድን እቲ ዝበልዎ ኣብ ትሕቲ ኣምላኽ ኣቦኻ ኣሎ ኣዴኻ ኣሎ ዝብል ሰልፍ ስቲም ኣብ ርእሱ ስለ ዘቐመጠ ናይ ካልእ ፀቕጢ ምንም ፀቕጢ ኮይኑ ይስምዖኒ ሕጂ ንሕና በዚኣ ሚዛን እስከ ንመዘን እንተደኣ ኢልና ሰልፍ ስቲም ናይ ደቅና ንሕና ምዃንናስ ሓይሎም ክደኽሙ ከለዉ ማዕዳ ክደልዩ ከለዉ ኣቦኦምን ኣዲኦምን ኣብ ጎኖኹም ዘለው ክስእኑ ከለዉ ከይጠምዩ ክዕንግልዎም ዝኽእሉ ኣቦን ኣደን ከም ዘለው እንተደኣ ኣእሚንናዮም ኣርጊፅናዮም ሓይሊ ስኒቕናዮም ፀኒሕና ካልእ ዝፀቅጥ ካልእ ሓይሊ ክመፅእ ከሎ ክጠቕጦም ኣይክእልኒ ስለዚ ንሕና ግን ዝጎድለና እየ ዝብል ኣነ ካባይ ጀሚርካ ሰልፍ ስቲም ንሕና ከም ዝኾንና ኣብ ፍቕሪ ታብ ንሕና ፍቕሪ ልዕሊ ካልኦት ፀቕጢ ክህቡ ዝኽእሉ ካልኦት ክሓልዩ ዝመስሉ ሓለይቲ ዝመስሉ ካባና ንላዕሊ ክሓልዩ ከም ዘይክእሉ በቃ ፀቢቕና ምሂርናዮም ተንፀንሕ ሕጂ እዚ ብጣዕሚ እዩ ዘጋጥሞም ኣነ ሕሉፍ ሓሊፈ ናይ ጓለይ ተስሕቐኒ ነገር ኣላ እተን መሓዙታ ኩለን ትሕቲ ብየን ዝረኽባ ተዓራረቐተን ኣብቲ ትምህርቲ ትሕቲ ብየን ዝረኽባ ንሳ እያ ትረክብ ድሕሪኡ እንታይ ኮይኑስ ኣኼባ ፀዊዕና ንዓይኒ ጓለይን እቲ መምህርሲ እዚኣ እውን ብዘይከውን እያ ቢ ረኺባ ዘላ እዚኣ እንተዳ ሕጂ ኣሪማትለይ ኣይክህባየ ኢሉና ድሓርታ ኢላሃና መስለኩም ነተን መሓዙኣ ክትመስል መጠን ነነቢ ኣኽለኒ ኢላቶ ክሳብ ክንድኡ እዩ ትፀቕጢ እንተዳ ኣይ ኮይና ምስአን መሓዙታ ኣይኮነትን መጠን ንዕአን ክትመስል ግን ቢ ክትረክብ ኣለዋ እዚ እዩ ትፀቕጢ ክነግረኩም ብተመክሮ ክሳብ ክንዲዚ እዩ ትፀቕጢ ንዕኦም ክመስልዎ ዝፅዕርዎ ፃዕሪ ብጣዕሚ ኣትጓል ተበልና ኣብ ቅድሚ ኣነ እንቲ መምህርኒ ትብብልየ ነነ ድሓን ትሰቁጥራ ይበሉ ባዕለየ ዝፈልጥ ቢትኹነለይ ኢላቱ ሕጂ ክርዳእና ክእል እዩ ትፀቕጢ ክሳብ ክንዲ እዩ ንዕአን ክትመስል ቢ ክትረክብ ኣለዋ ሕጂ ጫማኦም ብጫማ ሕምቕ ዝበለ ጫማ ተገይሮም ዘለዎም ፀቕጢ ኩሉ ትዕንቲ ናይቶም ተምሃሮ ናብቲ ሕምቕ ዝበለት ጫማ እዮም ዝጥምቱ እዚ ዓብ ፀቕጢ ነቲ ቆልዓ ላንች ማኒ ዝበሃል ኣሎ ኣብ ጅብኦም ወላ ሓንቲ ዘይብሎም ቆልዑ ንትምህርቲ ይኸዱ ንሕና መሻክን ከይፈለጥና ብዘይ ላንች ማኒ ዝሰዶም እሞ ኣብቲ ላንች ዝበልዕዎ የለን መን መስለኩም ኦፈር ገብረሎም እቶም ፀቕጢ ፈጠርቲ ደቂ ሃብታማት ደቂ ገለ ዝኾኑ ቡዋ ስኢንካ ዝብላዕ ንዓዳ ኢሎም ዝዓክል ዝብላዕ ህብዎም እሞ ዝዓክል ሳንድዊቻት ህብዎም እሞ እቲ ፀቕጢ ፈጣሪ ሰብ እቲ ፀቕጢ ክፈጥር ዝኽእል ሰብ እዩ ካብኡ ንንዮም ዝውንኖም ከመይ ምዃኑ እቲ ፀቕጢ ተንፈልጦ ድሕሪኡ ንዓበዚ ኣተበሎ ኦሮማ የሕሊፉሉ እንድዩ ንሱ ዝውንኖ ንሳ ትውንና ኣብዚኦም ደቅና መዓት ፀቕጢ ዘሕለፍዎ ኣዝዮም ፀቕጢ ዘሕለፍዎ ኣጋጣሚ ሕማቕ ሰብ ተኣ ኮይኑ እቲ ዝኸፈለሎም
ኦሮማይ ናብቲ ሕማቕ ኣትዮም እዮም ብዘይ ገለ ነገር ፀቕጢ ናይ ደቅና መወዳእታ የብሉን ምስ ስኩል ባስ ዘዊረ ኣለኹ ቀደም ይርኤት ፀቕጢ ብብዙሕ እዩ ፀቕጢ ዘሎ ብጣዕሚ ሕጂ ንሕና ወለዲ ነዛ ፀቕጢ እዚኣ ከማን ብዙሕ ኢግኖር ኢና ንገብራ ፀቕጢ ከም ዘለዎም ሲ ንሕና መሊስና ኢና ምስ መፁ ፀቕጢ ንህቦም እንታይ ከምዚ ዘይገበርካ ንብሎም በቲኣ ተካል ውዒሎም ሲ በዚኣ ከመሊስና ተካሎም ንህቦም ንሕና ኢና ክልተ ነገር ተሰሓሒትና ወለዲ ተሓንቲ ከመዮም ውዒሎም ዘይፈለጥና ካልኣይቲ ከዓ ምስ መፁ ክንዲ ዕረፍተይ እዚኣ ገዛ እያ ዕረፍተይ ኢሎም ነታ ንመዕረፊት ትኾኖም ገዛ ዝመፅዋስ ናይ መቋያቂት ገዛ ጌርና እያ ፀኒሕና ብክልተ ተበዲሎም ደቅና ብክልተ ዝርድኦም ስኢኖም ደቅና ስለዚ ኣትሊስት ቤቶም እታ ገዛና መዕረፊቶም ትኹን ይዕርፉ ኣብኣ ኦፈ ይበሉ ዝወዓልዋ ኣኽሎም ላንች ማን ስለ ዘይሃብካዮም ዘይሃብክዮም መከራዮም ፀጊቦም ውዒሎም ስለዚ ኩሉ እንተንፈልጠው ብጣዕሚ ክፍለጥ ዝግብኦ ነገራት ኣብቲ ሃይስኩል ኣሎ ኣብ ላንች ማን ትሰርሕ መሓዛ ዘመድ ኣላትና ኩልያ ትነግረና ከምኡ እንታይ የጋጥሞም ኣብታ ላንች ማኒ ከመይ ገይሮም ከም ዝገዝእዎም ኮነ ኢሎም እዮም ክገዝእዎም ኢሎም ሳንድዊች ዝቕርብሎም ኮነ ኢሎም እዮም ገንዘብ ሒዞም ዝመፁ ክገዝእዎም መታን መዓት መስራሕ ኣሎ ብኡ እሳ ዘጀመረቶም ብዙሓት ቆልዑ ድራግን ገለን ዝኣተው ኣለዉ ዓርከይ ተኮይንካ በል እንካዚ ኢሎም ዝሕቆፍዎም ድራግ ዓርከይ ተኮይንካ በል እዚኣ ቢራ ካስተያ ዝበልዎም እሶም እዮም ስለዚ ብዙሕ እዩ ዘሎ ኣብዚ ብዙሕ ፀቕጢ ኣለዎም ደቅና ግና በጃኹም ንሕና ወለዲ ንሕና ኸ ከም ፀቐጥቲ ኮይንና መሊስና ይንረኸብ ንሕናስ መርሃውቲ ክነርህወሎም ከመይ ጌርና ከም ንኽእል ጫማ ዲጎዲልዎ ዝገበርና ጌርና ንመሓዝኣ ዝመስል ጫማ ንግበረሎም ጫማ እያ ዝብል ዘለኹ ጫማ 120 ሲ ብዕራይ ንገዝኣሉ ሲ ንዓኻ ጫማ ክንገብሮ ዝብሉ ወለድ ርኢ ኣለኹ $120 ሂበሲ ንዓይ እኳ ብዕራይ እዩ ተዓዲ ዝብሉ በጃኹም ሲ ይኮነን ጫማ ይኮነን ዋና ነገር እቲ ፀቕጢ ዝረኽብዎ እዩ እሞ ነዚኣ ንረዳእሎም የብል ኮይታብሪ ከብልካ ረሲዐት ኮይነ ዘክረኒ ፅቡቅ እሰኒ ብጣዕሚ ፅቡቅ እግዚኣብሔር ይባረኽካ እሱ እቲ ሕጂ ከም ወለዲ ክንፈልጦ ክንገብሮን ዘለናስ ብዙሕ እንድዩ ገለ ኢና ኢልና ዘለና እምበር ኩሉ ኢልናዮ ማለት ኣይኮነን ግና እዚ ከም ኣብነት ጠቂስናዮ ዘለና ዝኸበርኩም ሰማዕቲ ነዚ ከም ኣብነት ንጠቕሶ ዘለና ባዕልኩም ከዓ ኣብ ደቅኹምን ኣባኹምን ዘጋጠመ ግድላት ወሲኽኩም መፍትሒኡ እንታይ ይኹን ንዝብል ኩላትና ሓቢርና ክንሰርሓሉ ዝግባእናይ ከም ሕብረተሰብ ከም ወለድሲ ነዚ ነገር እዚ ክንነቕሓሉ ከም ዘለና ምክንያቱ ብደገ ፀቕጢ ረኺቡስ ኣብ ገዛ ከዓ እንድሕር ደይ ንርዳእ ኣሎ ኮይና ካብቲ ፀቕጢ ከመይ ጌርና ከም ነናግፎ ስለዚ ከምዚ ክበሃል ፀንሐ ዝግዛእ ብምግዛእ ድዩ ዝቕረብ ብምቕራብ ድዩ ምክሪ ብምሃብ ድዩ ብዝተፈላለየ መገዲ ካብዚ ፀቕጢ እዚ ዝናገፍሉ መገዲ ክንሓስብ ይግባአና እዩ ማለት እዩ ኣብ ትሕቲ ኣምላኽ ብፀሎት እንዳገበርና ነዞም ደቅና እግዚኣብሔር ክድግፈና ምክርን ጥበብን ከዓ ክንህቦም እግዚኣብሔር ንኩላትና ይደግፈና ምናልባት ዝበሃል ናይ መወዳእታ ተዘይሃልዩ እዚኣ ክንውዲእናተን ሕቶታተይ ወዲእ ኣለኹ ግን ገለ ተርፍ የብሉን ትብሎ እንተለካ ግና ኣሰገልና ድሓን ሓንቲ ጥራይ ቁርብ ክውስኽ ንእሽቶ ቆልዑ ዘለዎም ስድራ ቤት ሕጂ ዝውለዱ ዘለው 05 ካብዚ ኣብ 1 ክሳብ 5 ዘለው ዕድመ ሕጂ ዝጅምሩ ዘለው 6-8 ወይ ከዓ 9 ክሳብ 13 ዘለው ደቆም ኢንቨስት ዝበሃል ዘረባ ኣሎ ብኣሜሪካ ኣብ ደቅኹም ከመይ ኢንቨስት ከም ትገብሩ በጃኹም ንሕና ኣብ ዓዲ ገንዘብ ዘይሰደድና ገለ ዘይገበርና ገለ ክንብል ነቶም ደቅና ይርከብና ኣሎ ምን ቀደም ሕጂ ግን ንሕና እትላሕፀፅናሉ እስኹም ከዓ ከይትልሕፀፁ ንነግረኩም ኣለና ኢንቨስት ኣብቲ ደቅኹም ኢንቨስት ግዜኹም ኢንቨስት ግበሩ
ገንዘብኩም ኢንቨስት ግበሩ በቃ እዘን ክሳብ 13 እየ ዝብል ዘለኹ ካብ ሓደ ሰብ 13 ዘለዋ ኩሉ ብዝከኣለኩም ኢንቨስት ግበሩ ግዜኹም ኢንቨስት ምስኦም ገንዘብኩም በቃ ምኽርኹም በቃ ፍቅርኹም ኩሉ ኢንቨስት ክትገብሩ የማሕፀነኩም ጎይታ ባረካ ፓስተር ኣብዚኣ ተኣመን እግዚኣብሔር ዝተመስገነ ይኹን ናይ ሎሚ ኣገልግሎትና ኣብዚኣ ክንዛዝም ኢና ሰሚዕኩም ሸር ክትብልዎ ትሕትና ንሓተኩም መመሊስኩም ደጋጊምኩም ስምዕዎ ኣብኡ ምክርን ሓሳብን እንተለኩም ከዓ ኣብ ኮመንት ፀሓፉልና ብካልእ ኣጋጣሚ ብሰላም የረኽበና እግዚኣብሔር ምስ ኩላትና ይኹን ኣብዚ ወዲእና ኣለና ተባረኹ ክብሪ ኩሉ ድማ ንእግዚኣብሔር ይኹን